وقن كان يوبلو مالتي عنتك يوبلو كبسام داحت يوبلو النبي منتك يوبلو وجبي وجب كان يوبلو سلفي سلفك يوبلو زور اللوا استوعل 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 سلام تخطاتلت نايز channel كما تكونوا سناك تكونوا ناي وتر تمنيتايو ناي لو ما رستنا ازيو حيالن اقداسنا رستينا هنري نسو دما بزعبا وتحدراوي اسكرنا ينا هنري مچم زانا لومي انريا فيديو معراباو عالم بتابع على ايرترا زغبرو زنبره كستاب كندي مسلوينت كم زخونن ناي ايرترا نمطفا كم زنبرن بزعبا ايرترا زغبرو زيكونه اب كال عالم بزغبرو زلو منغدي كننبوخم تتنينا كم توتر زبلكم زاب عالم زكايو زلو نطفاتات ويكا زنريو زلنا ايفنتس فصاميتات እቲ ዝሓለፈ 10 ዓመት ኣብ ልዕሊ ኤርትራ ዝግበር ዝነበረ ብምሉ ዳርጋ ተኸፊቱ እቲ መፅሓፍ ከተንብቦ ከም ትኽእል ኮይንና ኣሎ ስለዚ ካብዚ ክንምሃር ክንክእል ኣለና ቀደም ተዘይተረዲዩና ሕጂ ክርዳኣና ከም ዝኽእል ክንፈልጥ ኣለና ብዛዕባ እንታይ ክዛርብ ሎሚ ዩክሬን ድሮ ልዕሊ 2 ዓመት ናይ ኣሜሪካን ምዕራባዊ ዓለምን ንዩክሬን ተጠቂሞም ንራሻ ንምውዳቕ ዝገበርዎ ውግእ ኣብዚ እዋን እዚ ዩክሬን ብዙሕ መንእሰይ ከሲራ حج دما حدش حق تتاتاتولا انت عينت حقيا تتاتاتولا سلمتاي تتاتاتولا نمنتاي علامه يزي من يوم تواصاتو زلو انت عينت علاماتاتن اجنداتاتن اللوم راشا بخميترو يلا نزو كنتات زي بتخكل كنريينا از صباح نغو اذا بيوكرين زلو ندحر بخوم قصيل ما يوكرين تتصعيرا اب اوروبا خبر زغل مخانو دما كنفلط علينا نقولنا دما استوعينا هنسمع كعدمكمي لا يغبر سبورت غبر مساي صنحو بتعمي برتع زبلق عنقاي جن we have to كنسمع زلنا دمايو زعبا انتينا نجرب زلنا listen now. Ukraine's parliament has passed a new law making it easier to call up new recruits. It requires all men between 18 and 60 years old to carry documents showing that they have registered with the military. New troops are desperately needed. A general told lawmakers ahead of the vote that Ukrainian soldiers are outnumbered 10-1 in places. The parliament So that ولا Ukraine بايتونا Ukraine حدش حقي اتاتاتيو اتحق دما كاب 18 عمت كساب 6 عمت زلو السب كله نوتدرنا دلون كخون كل جزء ما تعويدنا يتهجر زجبرة الوسيدو بزي قد ما كنتن مخنيعتن تجترنا بتأردي سلازي يوكرين أبز حلفة قطرتات دوت زلو بناي راشام بناي كالوتن زوجة كساب فرق مليون سب تقتيلهم كم زلو وتهدرات رايدو لكم دلو سفرق مليون زخون عمش تبي تشح زخون وتهدر تقتيلهم كم زلو يزين الجر زلو أبز وانزد ما مزنا أمريكان أوروبان حق زبوم زلو نيجدن حدش تبقى عسكرو خمزلهم تنجروا مالو سلازي كما يزلوتي تعن كرينا كاب 10 شو من تكسب سوسا كبهال كله ابي ايرترا انت سمعنا نيرنا تمساسال حقي سلامنتاي ايرترا عنده حزب سلازلوا كنده حزب لو ايرترا 4 مليون 5 مليون 6 مليون it doesn't matter ازيو حوت حزبي اثيوبيا عنده حزب لو 100 مليون راشا كنده اثيوبيا غير كونسدوا ببز حزبي يوكرين كن 37 مليون حزبي زلوا زخونه وتبعتاي كاب 10 شمنته كساب 6 عمت زلو كل يلوم الله كله سلامتاي دا ايرتراهم تيلا كمزي نعلم استقمطلي امخا حيال صلاي بقصري عزيز عبي دغفنا يدغزلو اوشت مريت ايرترا تانكون مدافعون غير زلو دحن كل كبر هلنايو نيوكرين بخميه تاقعلا لو زحجي از تريو زلو ميديا نا جرمني ስለዚ ጽቡቕ ተበግሶ ንኽገብርዎ ንነዊሕ ይደፍዎም ነይሮም እዮም እዚ ሕግዝ ብምታው أنا أمريكا بوليتيكية تدقق من زيلنسكي إذا قد إنك تقبل لك قدود أسكرنا تقول لك من شيء كل وتهدر كم زون تقبل لك يبلو أنا رمني نت بريزنت نيزلن يوكرين زيلنسكي السودما كم من دحري له حزبك قبلني كون المحيط تقبلنا زي بالحقي نابلي عبنيرو أمودا تاكن نوع خي جبرك حاجة زي وهابني سلزم لو كم نزح حاجة زمتو از حجزي أتاتات يومو دحن بيتخكل بخال من قد كرينا بكل من قد كرينا كم فتنينا اسكاف زيانا غيد is at it again. President Zelensky has signed yet another bill to tighten his clutches on military-aged men. The law will come into force a month from now. Zelensky has been desperate, remember, for more soldiers, more ammunition, more aid. Munitions and aid will only come at the West's disposal, but for soldiers, Zelensky can comb through the streets of his... So, Ukraine, بفلايد ما تمرحناتهم زيلنسكي بخلو يمواتراتي ونيرو سراوي توديهم تماوزنا برمالتيو حد سراوي دل نيرو أسوار كل توديو أسوار حبونا نابلة بوقعي أب نفسه كف انترفيوز قبرة قلتيفكم هبنا نابلو أمريكان يوروبانجن ولا حجزوا خان تقينا مستدعهم كيم زبخة سلزي يوكرين بزح مسكسرات بزح مومنتم وإذا ما هيتوجه زنبرة عدلاتن دفاعات مسكسرات أجا أربعة درجة كتسعر تريف كودا يتوجهنا تبع له
61 ቢልዮን ናይ ኣሜሪካ ሓገዝ ተባሂሉ ብተብተብ ሕጂ ታፅዋራት ናብ ዩክሬን ከኣቱ ጀሚሩ ኣሎ እቲ ዓውደ ኩናት ድማ መሊሱ ክገፍዕ ጀሚሩ ኣሎ ማለት እዩ እስከ ንስማዕ እንታይ ተኻይዱ own country, and he is not leaving any stone unturned. What is his new law all about? Let me break it down for you. The new law obliges men to update their draft data. Until now, draft officers had to rely on sometimes incomplete and old data. They would not know if a person is eligible to serve in the army. But now, the new law is supposed to make it easier to identify every single person who can be enlisted. It is a crackdown on men who have been hiding from the authorities. So إذا حدش حقي إنتايو درجة بزح وزيون سمعكم بتخونيهم بزح سب جنزب كاب يوكرين هبتزلهم دكتهم جنرالات بزح وزيهم زمتوهم أمريكا بجنزبنا زخون وزلوا نابلو بالله يابا إكس ندعر خيتكم تريهما بزح فيديو هذه دوت تهم جنرالات نا أمريكا نا يوكرين بوليتيكية نا يوكرين بتعمل سمو زخونه هبتهم زخونه هو تزلهم دكم دما أبع المنوكو أبع دبي يوم زراعي بزح وزيهم كبور ماكيناتات so دك هبتمات كف تعدو وزيهم ولا تعدو خلون إذا فيديو ناقبركوا خلوه قدمي استوسنة ساعات حنت فيديو ريني رابز انت بتيها يوتيوب سلت أبان زلمبر CBS بحالنا أمريكا channel سنتهم تينيرو أب يوكرين دحرت كابت كويناز جمر مالتيو أب تاكيف تبهال كتما أب قصرنا عبارات كم زوسخه سلازي تزبي إنشو يقبر كم زلون نايت لايف ويكا ناي ليتل لايف نايت كتما بتعمل فحفح زبل كم زلون قديحهم أو تيوم منيرهم أصلازي كم زنتجر كاجن بروباغندا هم تجبر زل خيم زنقرون زناتنا فيديو أنصار يوكرين كم زعين حبريتها موزع يوتيوب حركاتهم عبيتي سانسور ناي معربة على مقانك تفلتقط كل لكم نساتهم زدليو نتنسهم زدليو ترى كتب لك الله خيم مبر حق خوينو جن مستي مرجعنا أمريكا زي كي تخينو سلام تاني من تيك توك زعس وزلو ملو بملو سانسور كجبر وصل زي كعلو كوي من تيك توك زعس وزلو أمريكا سلام تاني مالتيو يوتيوب فيسبوك كمان انستغرام زيهم ملو بملو بأمريكا كقبل كلني بإسرائيل سانسور زخونيهم يعني أطاع يهوديان سلزخونو ملو بملو أنصار إسرائيل بزح كتزار بايت خليها ويما ولا حكتات نبني تزخون لا غازز جبر زلو قتلت كلام لا أبزخنا متشين خلينا طوال يوم تتوزبلو حنسب دم بعلم يعطوه فيديو ولا كي تخفل كو جبرين تحريلكا immediately يعطوها فيديو مالتي كم ديت تخيت جبر سلازي انتين مالتيو ناتهم بلاتفورميو دليتهم كو جبري غوليم ابو بزحتيخا سلمتاي قلقت لهم يتخلني خانات كاكساب زغونه دليتهم جبر غوليم ناصا بريس ويكا فري نات حساب كان يمغلاص كل مسلا لو غلز بلوغ كتنقوا لغت كل لكم ناصنات ناي حساب مغلاص الله كخلوها خلو نساتهم زدليو حساب تقوين تراي كابتن ساعتهم زدليو عنكيل وصاين دحر خوينو تصاورنت يبلون من البات سمعكم تلو يوم كانسل كالتشر زبحالالو نمالسا بارسنا زوم منسيات بستفل عليه مغنياتات بحمام ديوم بقلملي اب تو ديتابيز ناي يوكرين زي نبرو بستفل عليه من قدت عليهم زنبرو حجي بصفوف دارقا كل ود تبعتاي تطويل دشين سلازد اليوم زلو بحق زحزن كنتاتنا نرزا لنا امخا منتاي واغانا يزوق بوليتيكانياتنا امريكا بخمي يقلصوا له بدمنا يوكرين راشان مدخام يمزلوا زلو بدم منسياتنا يوكرين نراشا خنا داخمين عن تعرز لنا معنا دمنا نفس سالنا وحد جنزب دمان خسر لنا زخلو موتن موجوداتن يوكرين يمزقبروا لنا زلو بمبال كي حفروا عويلهم كزارب قسميهم نقصدج Those who continue to do so can now be punished. Because the law has also introduced new punishments for draft evasion. However, it stops short of severe measures that had been proposed earlier. Such was the public outcry that the bill went through 4,000 amendments after its... انتي خطاتاتيلت حقي كابز عسكرنا وي كابزي اقلقلوت زحادمه برتع مقطعتي كوردو مخانو اسكا لابيلكم رايوا كوبلالي زبحالا بيرترا سميكم الله مش كوبليلن يرتا اسيرو زبحال لكعكم حقي زتاتا زلو ناي وق حقي تابير ترا زلو حنت هاجر ابكينا انتلا اتخطلو حقتات بملو صبغ يبلكم يالخون سلمتاي سبك اسرالو خمس خونالو يبل يالخون حنت هاجر ابوق انتلا كن كتكدو زلوا منقد لوا فرديهم لهم ابوق زلو سب حق زبحال يلن ابت وق كابت صلاي خا بخميت دحن زواصاكا كل يخا تقبر اباف دغموت اندحر لها كدحنولو تخل نسرفايفال ناتكا زدل كل ነገር يخا تقبر ስለዚህ ዩክሬን አካል ላይ ኔቶ ተኮኒ አካል ላይ አውሮፓ ህብረት ተኮኒ ዝብራዘሎ እዚ ትገብሮ ዘላ ኩሉ ድማ ቀቡል እዩ ስለምንታይ አውገ ስለዘላ ነፍሳ ከተትሕት ፍትን ስለዘላ ስለምንታይ ተመሳሳለ መርገጽታት ኣብ ኤርትራ ግን ከም ሰይጣናዊ ተግባር ይውሰድ ነይሩ ደምጢልኩም ራይዎ ኩሉ ነገር ሂፖክራሲ ወይ ካ ትምስሉይነት ኤርትራ ንኽጠፍእ ሓሲብላ ስለዝነበረ ዩክሬን ግን ንኸይትጠፍእ ስለዝደልይዋ ዘሎ
هاجر كيطفئ تدلى خوينا كل تيرترا تقبر زنبرت كتقبر كلا يطاقعلا صبوق سقمتي بتعمي زنات سقمتي بحال تهاجر كتطفت حسيب الله زنبره ويكاب مدبناتا نطفات تقوين لكن كل تين ندحناتا تقبر سقمتي شيطاناوت سقمتي بمبال جيلانت ناتبهله فقدو ميديا فقدو هيومن رايتس واتش نا جنيفا بزعبا يوكرين هيزاربني تفلتو زالكم يوكرين تقبر زلا سقمت سخونه هيزاربني እዚ ጋዜጠኛታት ቀቲሎም ክንደይ ጋዜጠኛታት ቀቲሎም ኣለዉ ዩክሬን ሃይማኖት ኦርቶዶክሳዊት ቤተክርስትያን ጠቅላላ ክዓፅዎ ይብሉ ኣለዉ ተዲኦም ኣሎ ምርጫ ክግበር ዝግብኦ ካንስል ገይርዎ ኣሎ እዚ ዘለንስኪ I'm telling you እዚ ሪያሊቲ ሕጂ ዘጋጥም ዘሎ ከምዚ ፅንፅዋይ ኣይኮነን ምርጫ ክካየድ ነይሩ እዚ ዓመት እዚ ምርጫ ኣይካየድን እያ ውግእ ስለ ዘለኹ ገዲፈዮ ኣለኹ ኢሉ ምዕራባዊ ዓለም የስ ፅቡቅ ስጉምቲ ኣብ ግዜ ውግእ ዘሎ ኢሎሞ ንዩክሬን ክንድድነቕፍ ግን ራሻ ምርጫ ኣብ ኩናት ከላ ምርጫ ዝገበረታ ኢሎሞ ቁኑዕ ምርጫ ኣይነበረን ፍትሓዊ ምርጫ ኣይነበረን ናበሉ ነቲ ምርጫ ዝገበረ ራሻ ክፀርፉ ፈቲኖም ስለዚ እቲ ሚድያ እንታይ ዓይነት ዕላማ ከም ዘለዎ ንክርዳእና ክንፈልጥ ክንክእል ኣለና ንቐፅል እቲ መቕፃዕቲ ነቶም ካብዚ ብዝኾነ ይኹን መንገዲ ዝእለዩ መቕፃዕቲ ማእሰርትን ብርቱዕ መቕፃዕቲ ከጋጥሞም ምዃኑን ነጊሮም ኣለዉ እቲ ቀንዲ ኣገዳሲ ድማ አንተ በዘይጠቐስክዋ እዚ ሕጂ ዝግበር ዘሎ ዕስክርና ንክንደይ ዓመት ይፈሊጥኩም ኣለኹም መወዳእታ የብሉን ናይ ብሓቂ ዝግረም ዘለኹ ኣነ ምስ ከማይ እንትሕሪ ኮይንኩም ክትግረሙ እዮም ዝምዕራብ ዓለም እዚ ዕስክርና እዚ ቅድሚ መጀመርያ ኣብ 2022 እቲ ውግእ ናይ ዩክሬን ምስ ራሻ ክጅምር ከሎ ሕጊ ናይ ዩክሬን እንታይ ይብል ነይሩ ንክልተ ዓመት 3 ዓመት ክፀንሕ ይኽእል ሓደ ወታደር ኣብቲ ግንባር ድሕሪኡ ዲሞቢላይዜሽን ካብቲ ዘለዎ ተቐይሩ ክምለስ ከም ዘለዎ እዩ ዝብል ነይሩ ኣብዛ ሓዳሽ ሕጊ እንታይ ገይሮማ ምምላስ ዝበሃል የለን ኢሉ ክሳብ ዝውግእ ጠጠው ዝብል ክሳብ መወዳእታ ውግእ እዩ ድሕሪኡ ምናልባት ሰላም ተኮይኑ ኢኻ ክትወፅእ ትኽእል ካብ ሰራዊት ኢሎም ኤግዛክትሊ ደ ሴም ሲቹዌሽን ኣብ ኤርትራ ነይሩ ኣይ ኩናት ኣይ ሰላም ዝበሃል ዘረባ እንታይ ማለት እዩ ነይሩ ኣይ ኩናት ኣይ ሰላም ኢትዮጵያ ኤርትራ ብፍፁም ትመንእሰይ ካብ ውትድርና ከምዘይወፅእ ካልኩሌት ገይሮም እዮም ከም ገይሮም ንሳቶም ብደሞዝ ዝተቆፀሩ ወታደራት እዮም ገይሮም ዘለዉ ኤርትራ ከተጥቅዖም ከምዘይትኽእል ይፈልጡ እዮም ኤርትራ ዕላማ የብላን ንኢትዮጵያ ክትቆፃፀር ኣብቲ ግዜ እቲ ኢትዮጵያ ግን ዝኾነ ሓጓፍ ናይ ኤርትራ ተረኺቦም ከጥቅዕዋን ክቆፃፀርዋን ይድልየቶም ነይሩ ስለዚ ኤርትራ ከይትድቅስ ን10 ዓመት ኣብ ድፋዕ ጠጠው ከም ዝብል ገይሮም ትመንእሰይ ተርዲኦም ኣለኹም እዚ እቲ ዝኸፈ ኣብ ዓለም ምናልባት ካብቲ ኣብ ውግእ ዝወረደ ዕንወት ኣቃሊልካ ክረአ ዘይክእል ኣብ ማሕሰይታ ብኤርትራ ዘወረደ እዩ እዚ ኩነታት እዚ እዞም ካድረታት ናይ ወያነ መመፂኦም ሕጂ ምናልባት ንእሽተይ ጌጋ ናይ ፖሊስ እኮ ነይሩ ወይ መለስን ገለመለን ክብሉ ከለዉ ምናልባት ህዝቢ ኤርትራ ብጣዕሚ ናይ ምርሳዕ ሕልሚ ስለ ዘሎ ወይ ከዓ ሕማም ኣለና ንሕና ኤርትራውያን ሕማም ኣለና ናይ ምርሳዕ ምክንያቱ ደርጊ ክንደይ ዓመት ደኪሩና ረሲዕና ምስ ኢትዮጵያ ፍቅርን ሰላምን ጌርና ንኸይድ ነርና ፅቡቅ እዩ ግን ከዓ ሕማቕ እዩ ክርሳዕ ዘይብሉ ነገራት ክንርስዖ የብልና ሓዳ ክትከውን ኣለካ ይቕረ ባህሊ ክትከውን ኣለካ ንዓኻ ፅቡቅ ስለ ዝኾነ ይቕረታ ምባል ነቶም ፀላእትካ ደይኮነ ንዓኻ እዩ ሰላም ዝበካ ክትርስዕ ከለካ ግን ሓደገኛ እዩ ምክንያቱ ታሪክ ኩሉ ግዜ መልክዕ ቀይሩ ስለዝድገም ስለዚ እቲ ዝገበሩ ኣብ ልዕሊ ኤርትራ ነዚ ኩሉ መንእሰይ ሕልምናቱ ከም ዝባኽን ዝገበርዎ ኣብ ኤርትራ ዘሎ መንግስቲ ይኮነን ገይርዎ ተርዲኦም ኣለኹም ኣብ ኤርትራ ዘሎ መንግስቲ ሕልሚ ናይ መንእሰይ ክባኽን ኣይኮነን ገይሩ እቲ ኣብ ኢትዮጵያ ዝነበረ መንግስቲ እቲ መንእሰይ ናይ ኤርትራ ኣብ ገዝኡ ኮፍ ኢሉ ንኸይመሃርን ሰላማዊ ሂወት ንኸይመርዕን ዝገበረ ንሱ እዩ እታ ሃገር ትበሃል እታ ኤርትራ ትበሃል ከም ሃገር ዘላ ድማ እዚ ስለ ዝነበረ ጥራይ እዩ ኤርትራ ከም ሃገር ሎሚ ሃገር ኣላትና ኢልና ንዛረባላ ዘለና ሳላ እዚኦም መንእሰያት እያ ካልእ ዘረባ የብሉን ካልእ ደፊኒሽን የብሉን እቲ መርሕነት ናይ ኤርትራ ፍትወፅላዮ እቲ ንሳቶም ዝሓሰብዎ ራእይ ብትኽክል ስለ ዝሰርሐ እቲ ሃገር ኣብ ቀርኒ ኣፍሪካ ዝሓየለት ሃገር ኮይና ኣላ ዝነኣሰት ግን ዝሓየለት ሃገር ከምዚ ንምግናን ወይ ንምትዕብባይ ከይመስለኩም ንመለስ ነባረስትና ሳላ እዚ መንእሰይ እዚ ዋጋ ስለ ዝኸፈለ ምናልባት ኣብ ሰውራ ዝነበረ ተቃሊሱ ናፅነት ኣምፅኡ ብዙሕ ዋጋ ከፊሉ እዚ ሕጂ ዘሎ ኣብ ግንባራት ዘሎ ግን ካብቲ ናይ ሰውራ ንላዕሊ ክብለ ይክእልኒ ማዕርዩ ዝወዳደር ዋጋ ይከፊሉ ምክንያቱ ናፅነት ከተምፅእ ሓደ ኣርስቲ እዩ ናፅነት ክትዕቅበ ድማ ዝኸበደ ስራሕ እዩ I think ኣብ 96-97 ፕሬዚደንት ኢሳያስ ሓንቲ ዘረባ ኣብ ገለ ሰሚዐ ነይረ ናፅነት ከተምፅኦ ከቢድ ተኾነ ንክትዕቅበ ድማ ካብኡ ዘይቀልል ስራሕ እዩ ስለዚ ሕጂ ዘሎ መንእሰይ ድማ መዐቀኑ ዘይብሉ ዋጋ እዩ ዝኸፍል ዘሎ
in February, 4,000. One can only imagine what brutal measures it proposed, or if it was merely shoddy work of the politicians. They did accuse each other of drafting poorly worded amendments and lacking the guts to approve unpopular changes. Now, the fact of the matter is, Ukrainian authorities have been beckoning at the youth to fight for the country, but the youth is looking the other way. They know that the roll call is a death call. Those who were interested in fighting for their country So, እዚቲ መንግስትና ዩክሬን ዝኽተሎ ክኸውን ከሎ መንግስትና ዩክሬን ነቲ መንእሰይ ብዝለዓለ ኢሉ ኣዕስኪሩ ብፍላይ ድማ ኣብ ውጊ ይሰዓሩ ስለ ዘለዉ ኢማጅን ኣብ ድፋዕ እናተሰዓርካ ከለኻ ተዓሊምካ ናብ ግንባር ክወስዱካ ከለዉ ልክዕ ኣብ ናይ ሞት ፋብሪካ ይወስዱካ ከም ዘለዎ ኢኻ ትፈልጥ ምክንያቱ እቲ ኣብ ትስዕረሉ ዘለካ ግንባራት ድፋዓትካ ሒዝካ ትከደሉ ኣብ ዘለካ ኩነታት ድሓን ክኸውን ይኽእል እዩ መዓልታዊ ድፋዕ ድፈርስ ዘሎ እሞ ከዓ air superiority ልክዕ ከምዚ ራሻ ዝለዓለ ፀብለልታይ ዘለዋ ኣብ ናይ ኣየር ምክንያቱ ሕጂ እኳ ኣሜሪካ ሽም እናቀየረትን መልክዕ እናቀየረትን ዳታቱ ዳላቶ ኩናት ወላ ኤውሮጳ ብብሎም ኣትዮም ኣለዉ እንዲኦም ግን እቲ ነፈርቲ ኩናት ናይ ራሻ ፀብለልታ ኣለዎ እዩ እቲ ድሮንስ ናይ ራሻ ፀብለልታ ኣለዎ እዩ ስለዚ እቲ ኩናት ናይ ብሓቂ ሓደገኛ እዩ ዘሎ ንዩክሬን እዚ ኩናት እዚ ጠጠው ክብል ጥራይ እዩ ዘለዎ ብከምዚ ክቅፅል ኣይግባኦን እዩ ነይሩ ብዙሓት ዓበይቲ ክኢላታት ወይ ከዓ ዓበይቲ ሰባት ክምባል ኢሎን ማስክ ከምኡውን ዴቪድ ታክስ ዝበሃል ብዙሓት ስኮላርስ እዮም ዝብል ዘለዉ እዚ ኩናት እዚ ጠጠው ክብል ኣለዎ ዩክሬን መንእሰያ ትኸስራላ ህዝባ ትኸስራላ ውፅኢት ዝበሃል ድማ ክህልዎ ኣይኮነን እዚ ኩናት እዚ ወላ እቲ ኩናት ጠጠው ተበለ መጠን ግዜ ዝወሰደ መጠኑ ድማ እቲ ሃገር ከም ሃገር ንክትቀውም ኣዝዩ ከቢድ ይከውን እዩ ዝበሃል ዘሎ ስለዚ ኣከንዲ ነዚ ኩነታት ብሰላማዊ መንገዲ ክዕልብዎ ዝፍትኑ መመሊሶም ኣብ ጉድጓድ ይእትዎ ኣለዉ እቲ ሃገር እቲ ዕላማ ድማ ዩክሬን ተዓዊታ ይተዓወተትን ኣይኮነን እቲ ገይም ኣብዚ ስምዕዎ እቲ ዕላማ ካሊእ እቲ ዕላማ ናቶም እቲ ዕላማ እንተተረዲካ ጥራይ እቲ ኩነታት ክርዳእካ NATO, we do not care how many Ukrainians die. Not civilians, not women, not children, not soldiers. We do not care. We are, it's become a great football game. We've got our team, they've got our team, rah, rah. We want to get the biggest score and run it up. And, we don't care how many of our players get crippled on the playing field, as long as we win. Now, it states in So, بتخكل يزقال تازلو قداينا يوكرين زلون أمريكا نيروبان ماني سعر أيكونان تحطو كندي يوكريناويان ميتهم نو كندي يوكريناويان قصيلهم كندي تقوديهم كندي ميتهم كندي يهسيلو أكداس أيكونان يلو لك كم كعسكري يمدري وزلو نحن نسعر نسوي سعره سلزي أبتدأ أوتا كعسكري من تسيرو من تقوديو من تعنكفو من ميتو أكداس أيكونان زلو الجيم دما بخمزي وزلو معناته بدمنا يوكرين بدم بعد سمتينا يوكريناويان نراشا كان سعراي كم زي سعروا 100 يوم سفلتو كان الداخل لنا نايت بوليسي ترجمون لهم أبوج أسواراتان حيلان كان الداخل لنا بقط بعد ما بقدر غيرنا صفو غيرنا كنروح مشال لنا ينيرت كالكوليشن أمريكا كلتي ما يسرحن أبعودو كينات زي تصبيوا نخلاتو مسكلات أسواراتو من قال مليان لومي نيوكرين كانت عندها كوناسي راشا متى عند خالي أوروبا خطورنا يوم زبل ما راح أوروبا كاب يوكرين كسعراس قدم رشيع ميمسو راشا كاب يوكرين حليفة نيوروبا ملك تورنا زبل زرباي زلو تعاقبنا تصل زري وزلو ناي راشا مالتي إذا حدي كالاي دما بقطبة إذا حسبوا دما لعلو كلهم تعبلا هجي كل الزجبر وزلو يسرح لنا بات again باستخالة متى كابتنا يو تواريدنا خنوص أي نخلينا شمنا كبلا شيء نحوارو ريسبكت كلنا يكوننا بعالم زبل حماق مردعتهم حزام زلو نخنديك قصل ويم دما كرينا إذا حدا كالاي دما نسمع كاب كلاتهم كزمينا أنت أنا رديك كم زلو. Argue that it is extremely good value for money for the United States and for others, perhaps for about 5 or 10% of your defense budget. Almost half of Russia's pre-war military equipment has been destroyed without the loss of a single American life. This is an investment in United States security. So that's what I would say. On the issue of... سمعكم هذا؟ فرق ناي عبد السراويت ناي راشان وتهدراوي عقب ناي راشان بنشتي باجت ناي وتهدراوي باجت ناي أمريكا غيركا بزخون يكون عزمنا دم ناي أمريكا وكي كفلكا
ንራሻ ክድርዕማ ከለኻ እዚ ዓብይ ኢንቨስትመንት ክሳራ ይኮነን ናበለ ዝዛረበ ዘሎ እቲ ዝመውት ዘሎን ዝህልቕ ዘሎን ዩክሬናዊ ኣይግዱን ንዕኦም ዝምልከት ጉዳይ ኣይኮነን ሕጂ ብዛዕባ ምናልባት እዛ ቪድዮ ክትሓልፍ ድያ ይተሓልፍ ንዕቦም እንዲ ዝምልከት ኣነ ካብቶም ናይ ምዕራባዊ ሚድያ ደምፃልኩን ዘለዎ ካብ ናይ ራሻ ሚድያ ይኩንኩን ዘምፅኦ ዘለኹ በትስቲ ነቲ ናቶም ዘረባውን ከምዚ ጌርካ ቀናቢርካ ከተምፅኦ ኣይደልዩን እዮም ምክንያቱ ንሳቶም ንካልእ ዕላማ እዮም ሰሪሖሞ እቲ ብግምጣሉ ግን እቲ መልእኽቲ ናቱ ኩሉ እቲ ዝዛረቦ ካብ ኣፎም ኒና ንሰምዖ ዘለና እቲ መልእኽቲ ናቱ ግን ንሳቶም ነቲ ኣጀንዳ ናቶም እዮም ዛረብዎ ዘለዉ እቲ ሓቂ ግን ብግምጣሉ እዩ ዘሎ ክሳዕ ክንደይ ሂወት ሰብ ከም ዘየገድሶም ክሳዕ ክንደይ ዕላምኦም ነቲ ፑቲን ንራሻ ንምትካም ምዃኑን ንዑ ንምብፃሕ ክግበር ዝኽእል ዋጋ ኩሉ ድማ ከም ዘየገድሶም ኢና ንርኢ ዘለና ንቐፅል ሕጂ ክንምንታይ ዋጋ ኣብ ዩክሬን ይኽፈል ኣሎ It's been more than 2 years now since Russia launched its full-scale invasion of Ukraine. Since then, hundreds of thousands of Ukrainian men have been called up to serve in the military. Many have not returned. We spoke to one mother who is coming to terms with her own loss. Natalia Studnik had 3 sons when Russia launched its full-scale invasion of Ukraine. This is my son, my youngest son. Last summer, Natalia buried her youngest, Oleksiy. He served in some of the bloodiest battles of the war. My youngest was in Solidar. After Solidar, he was in Bakhmut. After Bakhmut, he was in Kherson. And he was near Antonivka in Kherson. There's a country village called Antonivska. እዚኣ ኣደ ሰለስተ ደቃ ኣብቲ ግንባራት ድሃያት ጥፍዮም ኣለዉ ኢሎም እዮም ዶቸ ቬለ ኣምፅኦማ ዘለዉ ካልእ ዶኩመንታሪ እውን ኣሎ ምናልባት ኣብ ካልእ ግዜ ከምፅኣልኩም ኣሰብኩተን ዝኸሰራ መዓት መንእሰይ መይቲ ዘሎ ኣይ ቲንክ ሓደ ሪፖርት ናይ ዓዲ እንግሊዝ ዘውፅኦ እዩ ዩክሬን ክሳብ 1.5 ሚልዮን ናይ መቃብር ቦታ ኣዳልያ ከም ዘላ ብሳተላይት ዝሰኣልዎ ስእሊ ወፂኡ ነይሩ 1.5 ሚልዮን መቃብር ንሰብ ዝኸውን ማለት እዩ ንምንታይ ዕንወት ይፅበዩ ከም ዘለዉ ዝገልፅ እዩ ስለዚ እቲ ኣብ ልዕሊ ሰብ ወሪዱ ዘሎ ነዚ ኣይዛረበሉን እዩ ሳሕቲ እዮም ዘውፅዎ ነዚ ሕጂ ነዚ ዓይነት ዶኩመንታሪ ከውፅኡ ከለዉ ስለምንታይ እዩ ነቶም ኣብ ኣሜሪካን ኤውሮጳን ዘለው ህዝቢ ገንዘብ ንኸወፍ እዩ ኢሎም እዮም ዘውፅዎ ዘለዉ እምበር ዩክሬን ተቐቲሎም ተሳዒሮም ዝብል ዘረባ ብፍፅም ኣይወፅን እዩ ግን እንድሕር ይሰዓሩን ይጉዱ ከም ዘለዉ እንተዘይገሊፅካ ድማ ድንጋፃ ይትረክብን ኢኻ ናይቲ ህዝቢ ስለዚ ድንጋፃ ክትረክብ ስለ ዘለካ ነቲ ሓቂ ገለ ክፋል ናቱ ከተውፅኦ ትግደድ that's ብኸሚ ዝወፅእ ዘሎ እዚ እምበር ኣብ ካልእ ነገር ከውፅዎ ኣይደልዩን እዮም ዩክሬን ራሻ ጥራዮም መይቶም እዮም ዝብሉ He was killed there. The day of Aleksiy's death, Natalia tried to convince him to leave the army. She feared he'd share the same fate as her eldest son, Serhiy, who had just been reported missing. Her middle son, Andriy, is also listed as missing. Natalia hopes her older sons are alive, but there's been no confirmation. She likes to remember them as they appear in these photos. This is my eldest son, Serhiy. This is my Andriusha. So ከምዛ ትሪእዋ ዘለኹም እዚ ኩናት እዚ ንዘየድሊ ነገር ብቐሊሉ ክውዳእ ዝኽእል ዝነበረ ኩናት ናልኩም መዓት ስድራ ቤታት መዓት ሰባት ናብ ኣብ ሓደጋ ወዲቖም ብዝተፈላለየ መንገዲ ድማ ደቆምን ስድሮምን ይኸስሩ ኣለዉ ክንደይ ቆልዑ ክዝኽትም እዮም ክንደይ ወለዲ ስድሮኦም ክስእኑ እዮም እቲ ዝገርም እስከ እንታይ እዩ ኣነ ናይ ኩሉ ግዜ ትስምዓኒ ኣብዚ ኩሉ ግዜ ውግእ ክካየድ ከሎ እቲ ድንጋፀ ናብ መን እዩ ዝወርድ እስከ ናብቶም ዝተርፉ ዘለዉ ቆልዑን ናብተን ዝወርዱ ዘለዉ ደቂ ኣንስትዮን እዩ ዝበሃል ወላ ሓደ ግዜ ዘይሕሰበሉ ከመን ፈሊጥማ ኣሎ እቲ መንእሰይ እቲ ወዲ መንእሰይ ዝመውት ዘሎ ብዛዕባኡ ዝሓስብ ሰብ የለን ማለት ሳሕቲ ግዜ ይድሕሰብ ውግእ ክጅምር ከሎ ኩሉ ግዜ ትስምብራት ኣብ ኣዴታትን ኣብ ቆልዑትን እዩ ዝወርድ እዩ ዝበሃል እቶም ዝመቱ ዘለዉ ሰብ ኣይኮኑን መሳኪና ወዳት ናይ ብሓቂ ዝሓዝናነ ከማይ እንተኮይንኩም ኣብ ዝኾነ ውግእ ኣብነት ኣብ ትግራይ ብዙሕ ግዜ ድሕሪ ኩናት ብዛዕባ እንታይ ይዝረብ ደቂ ኣንስትዮ ተዓሚፀን ከምዚ ዓመፅ ተጋጢሙ እቶም ዝመቱ ኸዳ መን ይክዛረብ ኣሎ መሳኪን ዝመቱ ሓደ ግዜ ኣብዚ ሚድያ ትሰምዖ ኢኻ ሂወት ናይ ወዲሲ ትርጉም ከምዘይብሉ ብሂወት ናይ ወዲ ዝግደስ ሰብ ከምዘየለ መንእሰያት ኣብ ዝኾነ ይኹን ውግእ ድዩ ዝኾነ እቲኻ ይሃልቁ ብዛዕባኦም ዝግደስ የለን 10 ወዲ ብገለ መይቶም ሓንቲ ጓል እንተነይራ ብዛዕባ እታ ጓል ክበክት ጥራይካ ትሰምዕ ከምዚ ፆታ ናይ ደቂ ኣንስትዮ ናይ ሂወት ናይ ገለመለ ንምውድዳር ገለ ይኮንኩን ናይ ብሓቂ ኣነ እዚ ሚድያ ክሪኦ ከለኹ ሂወት ናይ ወዲ ተባዕታይ ትርጉም ከምዘይብሉ ልክዕ ከምዚ ሜይቢ ንኸልቢ ዝያዳ that's why ካብዚ ምዕራባዊ ዓለም ኣብ መጀመርያ ህፃን ድሕሪኡ ኣዴ ድሕሪኡ ከልቢ ኣብ መወዳእታ ሂወት ተባዕታይ ክብሉ ሓቆም እዮም መወዳእታ ከማን ቦታ የብሉን ብዛዕባ ወዲ ተባዕታይ ዝጭነቕ ሰብ የለን ወይ ብዛዕባ ወዲ ተባዕታይ ዝዛረብ ኣካል የለን ንኣብነት ሕጂ እቲ እንኮት ዩክሬን እቶም መንእሰያት ተወዲኦም ናብ ደቂ ኣንስትዮ ክሰግሩ እዮም ይበሃል ኣሎ ኣብ ደቂ ኣንስትዮ ንኸይሰግሩ ግን ክንደይ ስራሕ ክንደይ ጎስጓሳት እዩ ዝግበር ዘሎ ስለምንታይ ማዕርነት ድሕሪ ኮይንዳ ስለምንታይ ከሰንደይ ኣትዋ ክትብል ትኽእል ኢኻ ግን የለንካ ኣነ ንኣብነት ደቂ ኣንስትዮ ኣብ ግንባራት ከይደን ማዕርነት ናይ ወዲ ኣብ ግንባራት ኣትየን ክዋጋ ኣለወን ዝብል እምነት እውን የብለይ ምክንያቱ ነቲ ፀላኢ መሊስካ ኢኻ ትሻድኖ
ደቂ ኣንስትዮ ካ እንድሕር ማሪቑ ካልእ ሞራል ይዝቦ እዚ እቲ ውግእ ናይ ወዲ ተባዕታይ ክትብሎ ትኽእል ኢኻ ኦኬ ደቂ ኣንስትዮ ክሳተፋ ይኽእላ ዶ ፋይን ኖ ፕሮብለም ማዕርነት ኢልካ ግን ንኩሉ ማዕረ ክትገብሮ ምፍታው እውን ትርጉም የብሉን ብግዳ ሓቂ ግን ሂወት ማዕረ እዩ ናይ ወዲ ይኹን ናይ ጓል ማዕረ እዩ ኣብዚ ኩናት እዚ ዝሞቱ ዘለዉ ድማ 900 ልዕሊ እውን ደቂ ተባዕትዮ ክንድንግፀሎም ድማ ይግባእ ምክንያቱ ብዙሕ ግዜ እቲ ሚድያ ይኹን ትዘረባ ብዛዕባ ደቂ ተባዕትዮ ድንጋፃ የምፅን እዩ ናይ ደቂ ኣንስትዮ ጥራይ ዘምፅእ ክንደይ ደቂ ተባዕትዮ ኣብ ንኡስ ዕድሚኦም ተኸሊፎም ኣለዉ ብወገን ራሻ ይኹን ብወገን ዩክሬን ናይ ብሓቂ ድማ ዝሕዝን እዩ ናይ ወዲ ተባዕታይ ሂወት ድማ ካብ ጥንቲ ከምዚ ነይሩ ብዙሓት ኣለዉ ሰባት ናይ ወዲ ተባዕታይ ሂወት እኮ ቀሊል እዩ ገለመለ ኖ ወዲ ተባዕታይ ሂወቱ ዝኸበደ እዩ ኩሉ ግዜ ኢኻ ኣብ ኩሉ ዓለም ውግእ ኣሎ ቀዳማይ ድማ ወዲ ዝደሊ ትውግእ ውግእ ኣብ ዝመፀላ ወዲ ዝደሊ መንእሰይ ወዲ ዝደሊ መንእሰይ ተተወዲኡ ሰብኣይ ዝድለ እዚ ሂወት ናይ ወዲ ተባዕታይ ክሳዕ ክንደይ ኣብዚ ዓለም ሓደገኛ ምዃኑ ሎሚ ዝጀመረካ ኣይኮነን 5000 ዓመት ተመሊስካ ዝገደደ ቀደም ዝኩሉ ውግእ ክካየድ ከሎ ሓንቲ ዓድን ሓንቲ ዓዲ ስዒራታ ማለት ኣይ ማለት እዩ ኩሎም ደቂ ተባዕትዮ ተሓሪዶም ኣለዉ ወይ ተማሪኾም በራይ ኮይኖም ኣለዉ ደቂ ኣንስትዮ ግን ኣይቀትልዎን እዮም ብዙሕ ግዜ እዚ ወዲ ተባዕታይ ሂወቱ ካብ ጥንቲ ጥቅምቲ ክፉይ ነይሩ ናይ ብሓቂ ድማ ይሓዝን ኢዝ ወርዲስ ግን ዝቕየር ነገር የለን The first 6 months of the war, but the mobilization did not stop. Many Ukrainians don't want to go to war. It does not matter if they meet the eligibility criteria. Some have spent weeks or months hiding from mobilization officers. Many have bought fake medical reports to be exempted. Others fled the country while they could, while a few were able to escape conscription. So, ساعتي أب تويتر وي إنستغرام زوت حبريت له سدما بزحات من السياسات كاب يوكرين كابت اسكرنانك هادمو أبزي أتبو قدقات كم زيلن زي جبر نجار كم زيلن سلازي زي حج حدش حجاوت يوم مزلون تايزبل ولا عبد الجزلو يدك يوكرين من السياسات أب إمباسيتات سيرفيس كوهابهم كم زي بلو باسبورتهم حداستيو كالنجارات كبزح نجار كحجزات تي قنصلاو سيرفيس كوهابهم كم زي بلو سلامتاي تماليسهم وتحضر كون سلازلهم سلازي أوروبا يكون أمريكا ملو يتحابروا خم زلون سلازي تي منسينا إيرترا كابوت الدرنا هديمو أبستفل عليه كورنعات زخيز نبره مرقم سلازلو يكونن كوينات كبيت سلازخونه نموت كا كل معري سلازي قويلا وي نقالسي كل سب معري قويلوني صورانا إيرتراون يس تم تبعات حيالاتن كيدوم ما تقعزو بزحت قالوا كن هديمم أفقد بوتطات نيرم من البات كم تيوم جاقانو يكونن كن بقر يوم كا سبات يوم سب مخان نحوي تبع اللو زي تبع كالو لذي نحناتهم دقز لنا نتي أبي إيرتراز نبرا كونتات انتس كابس أمردا انتس تردينا خلو كن نفسنا سلازي فتنا وزينا لنا بزو خينا باتقن اتي أبل على إيرترا أنتلت إلو زنبرا حجي أب يوكرين كوينو كرا خلو معرابا وعالم فلوي قانقا فلوي مزموري كزمر سمعو زلنا زيد ما يتي العلي زخونه يكون نجر كان يستوعب له زدل Ahead of the vote that Ukrainian soldiers are outnumbered 10-1 in places. The parliamentarians also dropped a clause from the law placing time limits on service. Earlier versions have allowed for demobilization after 3 years, and that omission is a bitter blow for battle-weary troops, some of whom have been fighting since the war began. So, تاتبلالا أب مبزحتو قطرنا وتهدراتنا يوكرين راشا كوادادر كله حدا وتهدرنا يوكرين نعسرتنا وتهدراتنا راشا يو زلو تقصري سلازي راشا بقطري عبلالي بوتهدروا عقمي عبلالي بقطبة عبلالي كبدما نصر على ما زلويو بنصار يوكرين بقطري بخلو تعبلي كله حج دما أبديز أدفانتج كله دما مليسكا أكم زكونة تزودق زلو أتمنى دارجا وسيكا ناب عرر مدرباي مخانو سلت فلو زلو تمنسي بستقالة متن كابتو كونتات كده حني فتنا لوسكي قال كابتا عودو كينات زلو زمت زلو حبريتا كمي زلو تكينات weekend in Israel. Can you give us an update of what is happening in Ukraine? Is it true that Ukrainian troops have been surrendering, Colonel? Yes, in fact, there's a lot of evidence for large-scale surrenders at this point, and I think it's because the Russians have done a very good job of sending messages to the opposing Ukrainian forces telling them, look, there's no reason for this to continue. You don't need to die. You surrender. Come on over. Give up the weapons. We'll feed you. We'll take care of your wounded. And then we will actually... زتري وزلهم كونريل دوغلاس ميغريغور يدبحال حركاتهم بزح جزي حبيب وتهدروا حلفنا أمريكا زنبرين أقدس حبريتها بزعبات كينات زهبنيهم لا يزبل زلو أبز حلفوان أركنا نوح نحيا لأوارح ونكتيلو زلو أتكونتاتنا يوكرين سبوغيرا ميري وصلوا زلوتي وتهدراتنا يوكرين ناجندانا أمريكا نمعرابا وعالمن يموت خمزلو ترديوهم سلازلو تهاجرهم بما نبيجز أتخيط سلازردهم زلو ብዙሓት ወታደራት ኢዶም ይህቡ ከም ዘለውን
ኢዶም መሃብ በመሃብ ናብ ራሻ ይኸዱ ከም ዘለውን ራሻ ድማ ከምቲ ብነፈርቲ ጌራ ደብዳባት ተካሂዶ ዘላ መልእኽትና ሰደደት እዚ ኩናት እዚ ትርጉም የብሉን ኢትኩም ተሕሪብኩም ነብስኩም ከተድሕኑ ትኽእሉ ኢኹም ስለትብሎም ዘላ ብዙሓት ወታደራት ኢዶም ይህቡ ከም ዘለውን ካብ ሞትን ካብ ዘየድሊ ስንክልናን ይድሕኑ ከም ዘለውን እዩ ዝገልጽ ዘሎ እዚ ክበሃል ከሎ ግን ኩሎም ወታደራት ናይ ዩክሬን ኢዶም ይህብሎ ማለት ኣይኮነን ብቐሊሉ እቲ ኩነታት ግን እዚኣ ሕጂ ዝበለፀት እያ ኣብ ከምዚ ነብሶም ዘድሕኑ ዘለዉ እውን ፅቡቕ ነገር እዩ ምክንያቱ ኩሉ እቲ መንእሰይ ተሃሊቑ ፅባሕ ንጎ ኣሜሪካ ኣብ ኣፍጋኒስታን ንዝሞቱ ብዛዕቦም ሓሲባ ይትፈልጥን እያ ምስ ኣሜሪካ ኮይኖም ኣብ ኩሉ ዓለማት ዝዋግኡ ዝነበሩ ኣብ ኣፍጋኒስታን እንታይ ገይራቶም ዝክሩ ዶ ኣብ ነፋሪት ነቶም ኩሎም መሻርክታት ተርጎምታ ገለመላ አንጻር ጣሊባን ምሳ ኮይኖም ዝተሓባበሩ ዝነበሩ ኣብታ ሰጣሕ ኤርፖርት ጉሒፎሞም ከም ዝኸዱ ገሊኦም ኣብታ ነፋሪት ክስቀሉ ክብሉ ብደገ ሒዞም ከለዉ ተኣምራታዊ ስእሊ ኣብቲ ነፋሪት ተፀጊዖም ከለዉ እታ ነፋሪት ገዲፋቶም ካብኡ ገሊኦም ካብ 100 ሜትሮ ላዕሊ ወዲቖም ከም ዝሞቱ ክንደይ ሰባት ብጣዕሚ ዘስካሕክሕ ስእልታት ይወፅእ ነይሩ ካብቲ ርእሲ ከተማ እቲ ናይ መወዳእታ ነፋሪት ናይ ኣሜሪካ ክትሓድም ከላ ማለት እዩ እቲ ጣሊባን ስለ ዝኣተዉ ኣብቲ ከተማ ብሓፈሻ እንታይ ኢና ንርኢ ዘለና እዚ ኩነታት እዚ ኣዝዩ ሓደገኛ ግን ዓብ ትምህርቲ ዘለዎ ኩነታት እዩ actually send people with you to the detention area you will be treated well and as soon as this war is over we can get back to some degree of normality you can go home and so it's made it much easier for large numbers of Ukrainian troops who would otherwise feel obligated to stay and die to give up. Now the interesting part is that apparently within the last 24 hours one of the more notorious organizations in the Ukrainian military which uses all of these Nazi symbols that we're familiar with apparently refused to fight. They simply told the government, you know, we've had it. We're not going to die in great numbers any longer. We will not fight. So the combination of, on the one hand, people giving up because they see no purpose, and even the most stalwart supporters of the regime giving up, or at least refusing to fight, suggests that this. ብካልእ መንገዲ ካ እንታይ ይብላ ኣሎ እቶም መበቆል ራሻውያን ዘለዎም ኣብ ዩክሬን ብዙሓት እዮም መበቆሎም ራሻውያን ንሳቶም ክማረኹ ይኽእሉ ኮኑ ይማረኹ እውን ኣለዉ እቶም መበቆል ዩክሬናውያን ወይ ድማ ኣለዉ ሓደ ክፋል ናቶም ምስቲ ናይ ናዚ ኣተሓሳስባ ዝርዕም ዘለዎም ጥራይ ዘይኮነሲ ቅርስታት ናይ ናዚ ዝነበረ ዘለዎም ስለዚ እቶም ጉጅለትያቶም ናብ ራሻ ኢዶም ክበይደልን እዮም ግን እንታይ ገብሩ ኣለዉ ኣይንዋጋእኒ ኢና ካብ ኣለዎ ሰብ ምክንያቱ እቲ ውግእ ሞት ምዃኑ ተረዲዎም ስለ ዘሎ ንሳቶም እውን ነቲ ኩነታት ይኣብዩ ኣለዉ ስለዚ ብሓፈሻ እንታይ ንርኢ ኣለና ዩክሬን ክንምንታይ 60 ቢልዮን ሂባማ 60 ቢልዮን ናይ ኣሜሪካ 61 ቢልዮን ናይ ኣሜሪካ መጀመርዮም ኣይኮነን ቅድሚኡ ከባቢ 300 ቢልዮን ዝበፅሕ ኣብ ዝተፈላለየ መድረክ ካብ 2014 ብዙሕ ገንዘብ እያ ሂባታ ዘላ ንዩክሬን እዚ ኩሉ ገንዘብ ወላ ሓንቲ ለውጢ ከምፅ ኣይካልን እዛ ሕጂ ዘላ ዩክሬን ይፈጢሩ ዘሎ ተወሳኺ ሕጂ 60 ቢልዮን ስለ ዝሃብዎም ነታ ዓውደ ኩናት ክቕይሩ እዮም ኢልካ ዝሕሰብ ኣይኮነን ወላ ሓንቲ ዝቕየር ነገር የለን መሊስካ ልክዕቲ ገንዘብ ምስ ኣፕሩቭ ምስ ኮነ ናይ ራሻ ወሃቢት ቃል ማርያ ሻራፖቫ ትበሃል እንታይ ኢላ ነይራ ብዙሓት ተወሳኺ ዩክሬናውያን ክሞቱ ስለ ዝተደልየ ጥራይ ዝሓገዝ ዝወሃብ ዘሎ እዚ ኩናት እዚ ዓውደ ኩናት እዚ ክቕየር ከም ዘይክእልን ዩክሬን ክትስዕሮ ከም ዘይትኽእልን ፅቡቅ ገይሮም እዮም ትፈልጡ ኢላትካ ግን ተወሳኺ ዩክሬናውያን ንክሞቱ ተወሳኺ ዩክሬን ክትዓኑ ተወሳኺ ግን ብዋጋ ናቱ ድማ ገለ ክፋል ናይ ራሻ ድማ እንተዕነና ኣይተፋኣናን እዩ ናይ ዝብል ዓይነት ኣተሓሳስባን ኣካይዳን ኢና ንርኢ ዘለና እናበለት ገሊፃቶ እዚ ኩነታት ሓቂ ድማ መብዛሕትኦም ተምኪለታት ብከምኡ ዓይነት መንገዲ እዮም ዝገልፅዎ ዘለዉ ካብ ዝፍሊ ነገር ከምዘየለ ኤውሮፓውያን ከንታይ ገብሩ ኣለዉ ልስና Scholz have held a joint press conference on the European security in Berlin. Let's listen in. On the US, I think the only thing I'd point out before he does is, I think Olaf would agree with me, the US presidents, as you heard from the Secretary General yesterday, have always called for more European defence spending. That's not new. And I think that is entirely reasonable. You know, Olaf addressed it in his remarks. You know, we can't expect Americans to pay any price to take any burden if we in Europe are not ourselves prepared to make those sacrifices and make those investments. እዚ ፕራይም ሚኒስተር ናይ ዓዲ እንግሊዝ ድማ ካብ ብዛዕባ ቁጠባ ናይ ዓዲ እንግሊዝ ንምሕዋይ ዝፅዕሮ ብዛዕባ እቲ ኩናት ናይ እስራኤልን ናይ ዩክሬንን ዝፅዕሮ ይበዝሕ ኣይ ቲንክ ንከምኡ ክገብሩ ኢሎም እዮም ኣብቲ ቦታት ኮፍ ኣቢሎም ዘለዉ ስለዚ ሕጂ እውን ኣብ ዝሓለፈ እዋን ወታደራዊ ባጀት ናይ ዓዲ እንግሊዝ ካብ 2% ናይ ጂዲፒ ናብ 2.5 ጂዲፒ ከደይበ ብምባል ጎኒ ጎኒ ድማ ነቶም ስደተኛታት ክጥርዝ ኣብዚኣቶም ጥራይ ዝያዳ ዝተሰማዓነ ዘሎ ኣብ ካልእ ኣርእስቲ ቁጠባ ናይ ዩኬይ መመሊሱ ናብ ቆልቆለ ዝኸይ ዘሎ እዩ ብዛዕባኡ ዝኾነ ይኹን ተበግሶ ክገብር ተሰሚዑን ተራእዩን ኣይፈልጥን እዩ ሕጂ ድማ እንታይ ዝብል ዘሎ ንኣሜሪካ ክንሕግዛ ክንክእል ኣለና ኩሉ ነገር ናብ ኣሜሪካ ክንገድፎ ኣይንኽእል ኢና እዩ ዝብል ዘሎ ኣሜሪካ ነቲ ኩናት ብኸመይ እያ ትሪኦ እስከ እንታይ ዓይነት ኣጠማምታ እዩ ዘለዎ ምስከ ናይ ኣሜሪካ ንስማዕ Again, I'll remind that the overwhelming majority of the resources in the supplemental budget request will actually be invested right here in the United States, in our own defense industrial base to produce what Ukraine needs, but providing in the meantime good American jobs. ኣሜሪካውያን ብፍጹም ከም ስኽፍ ዘይብሎም ተሓቂ ከም ደላታ እዮም ዝብኻ እንታይ ዝብል ዘሎ ኩሉ እቲ ንህቦ ዘለና ገንዘብ ንዓድና ኢና ንህቦ ዘለና ካብ ህዝቢ ኣሜሪካ
ከም ግብሪ ኮይኑ ዝመፀ ገንዘብ ወይ ከዓ ፕሪንት ዝገበርናዮ ብሽም ህዝቢ ኣሜሪካ ዝወሰድናዮ ገንዘብ ንመን ክንበይና እዩ ዝብል ዘሎ ነቶም ኮርፖሬሽንስ ናይ ኣሜሪካ ክንቦም ኢና ንሳቶም ድማ ንገለገለ ሰራሕተኛታት ደሞዝ ክኸፍሎም እዮም ዝብል ዘሎ ስለዚ ንዩክሬን ኢሎም እቲ ገንዘብ ብሙሉ ኣብ ውሽጢ ዓዶም ኣብ ትካላት ናቶም ኢንቨስት ይገብርዎ ኣለዉ እቶም ኮርፖሬሽንስ ድማ ቢልዮንስ ይኸስቡ ኣለዉ እቶም ዝሕዝኑኻ ኤውሮጳውያን እዮም ትገንዘቦም ካብ ህዝቦም መንጢሎም ንኣሜሪካ ሂብዎ ስለ ዘለዎ ኣብ ኢንዱስትሪ ናይ ኣሜሪካ ኢንቨስት ዝኸውን ኣሎ that's why እቲ እንኮ ዝዓቢ ዘሎ ቁጠባ ካብተን G7 ዝበሃል ናይ ኣሜሪካ ጥራይ እዩ ምክንያቱ ናይ ጃፓን ገንዘብ ቢልዮናት ገንዘብ ኣፅዋር ክገዙ ንኣሜሪካ ሂብዎ ኣለዉ ናይ ጣልያን ኣፅዋር ክገዙ ንኣሜሪካ ሂብዎ ኣለዉ ናይ ኤውሮጳ ብምሉእ ተኣኪቡ ንኣሜሪካ ይመፅእ ኣሎ እዚ ጥራይ ግን ኣይኮነን ኩሉ እቲ ገንዘቦም ኣፅዋር ንክገዙ ንኣሜሪካ ሂብዎ ኣለዉ ጥራይ ዘይኮነሲ ኣሜሪካ ድማ ነዳድናቶም ካብቲ ካብ ራሻ ዝረኽብዎ ዝነበሩ 3-4 ዕፅፊ ወሲኾም ይሸጥሎም ኣለዉ ስለዚ very clearly ዝውግዝ ንኣሜሪካ ሰናይ ተግባር ወይ ከዓ ከም ፅቡቅ ክረምቲ ኮይኑ ይመፅዎም ዘሎ ብኩሉ እቲ ቁጠባ ፅቡቅ ዝኸይድ ዘሎ ምክንያቱ እቲ ንኤውሮጳ ዝነበረ ኩሉ ነገር ናብ ነፍሶም ይጥርንፍዎ ስለ ዘለው ኤውሮጳ ድማ እቲ ዝሕዝን ክፋል ኣሜሪካ ታቐንዲ መሻርክታ ኤውሮጳ ኤውሮጳ እንድሕር ደኺማ ኣሜሪካ ትደክም ከም ዘላ ከመይ ገይሩ ዘይተረድኦም ግን ኣብ ዘመን ውራውራ ነፍስኻ ይትዕብራ ይብል ቦታትና ቀደም ፈሊጦም ነይሮም እቲ ኩነታት እዚ ከምዚ ኢሉ እናሃለወ እቲ ወታደራዊ እዚ ናይ ኣሜሪካ ከንታይ እቲ ዕላማ ናቱ እስኪ ኣብዚያ ምስቲ ሓላፊ ወታደራዊ እዚ ናይ ኣሜሪካ ዝተገብረ ምይይጥ ክንሰምዕ Am I to assume then that as of September 30th there will be no more Ukraine aid from the United States? Billion previously for Ukraine aid, 60 billion. The United States has appropriated 112 billion previously for Ukraine aid, 60 billion in the supplemental that's being considered. Based on this budget, am I to assume then that as of September 30th there will be no more Ukraine aid from the United States? So ኣብዚ ሓለፈ ዓመታት ጥራይ ኣሜሪካ ኣብዘን 2 ዓመት ዝኩናት ካብ ዝጅምር 112 ቢልዮን ሂባ ነይራ ሕጂ ድማ 61 ትወስኻ ኣላ እዚ ሂብናዮ ዘለና ሕጂ ከባቢ 170 ቢልዮን ዝበፅሕ ሲ ካብዚ ንኔው ክንህብ ዲና እስከ ንገረና ድሕሪ ሕጂ ክመፀና ድዩ እዚ ሕጂ ንህቦ ዘለና ሜቢ ወርሒ 9 ቢል ክውዳእ ክኸውን እዩ ድሕሪኡ ከንታይ ኢና ክንገብር ኢሉ ነቲ ሓላፊ ናይቲ ምክልኻል ይሓተሎ እስከ ንስማዕ This request takes us out through the end of month September. Right, but there's no money, so I can only be left to assume one of 3 things. One is the war is over. 2, or B, the United States won't be allocating any more dollars. Or C, that this is a dishonest request. So I guess the question. So እዚ ኣብ ወርሒ 9 ክውዳእ እዩ እዚ 3 ቢልዮን ንበዘለና 1 ቢልዮን ንበዘለና ወርሒ 9 ቢል ክውዳእ ይብሎ ኣሎ ድሕሪ ሕጂ እንታይ ትመደብ ውግእ ሽዑ ክውዳእ ድዩ ትመደብ ወይስ እንታይ እቲ ፕላን ክትገብርዎ ትሓስቡ ዘለኹም ወይስ እዚ ሕጂ ትብልዎ ዘለኹም ብሓሶት ምትላል እዩ ድሕሪኡ ኸ መልክዕ ቀይርኩም ክትመፁ ኢኹም ንዝብል ሕቶ እንታይ ልክምልሶ እቲ ሓላፊ ወታደራዊ እዚ are we going to it's not in this but we're going to get another supplemental because members of this committee have been told there could be another request for $100 billion. So I guess I'm just trying to understand the totality of the request of the American people for this war that does not seem to be represented in this request. Well, I assure you that the request is not dishonest, Senator. It's based upon for this fiscal year what we see Ukraine needs and our ability to provide security assistance and replenish our stocks. And again, this is not. This goes through our industrial. I understand the argument, but I would also make the argument that the weapons that are being procured for Ukraine aren't necessarily the weapons that our industrial base would produce to defend the United States. So እንታይ ዝብሎ ዘሎ ኣብ መወዳእታ እንታይ እቲ ዕላማ እቲ ማለት እቲ ገንዘብ ይኸይድ ኣሎ ናብ ዩክሬን ኣኖ እቲ ገንዘብ እኳ ኣብ ዓድና እዩ ዝኸውን ዘሎ ይብሎ ኣሎ እቲ ሚኒስትር ምክልኻል ናይ ሎይድ ኦስትን ማለት እዩ እቲ ገንዘብ ግን ኣብ ይተረዲእኒ ኣሎ ስሎ ግን ዋላ እቲ ገንዘብ ኣብ ዓድና ይትረፍ እምበር እቲ ነፍርዮ ዘለና ኣፅዋር ኣሜሪካ ትደልዮ ኣፅዋር ጉና ኣይኮነን ክትዳካ ዘሎ ይብሎ ኣሎ ምክንያቱ ኣሜሪካ መወዳደርታት ቻይና ወይ ራሽያ እንድሕር ኮይኖም ረቂቕ ኣፅዋር ዳ እምበር መዳፍዕን ታንክታትን ኣይኮነን ትደሊ ዝብሎ ዘሎ ስለዚ ዋላ እኳ ኣብ ዓድና ይተርፍ ተሎ ዘድልየና ኣፅዋር ኣይኮና ነፍርየሉ ዘለና ናበለ ቻለንጅ ገብረሎ እንታይ እቲ ናይ መወዳእታ ፕላን ናይ ኣሜሪካ ንዝብል ሕቶ ክሰምዑ ኢለ እንታይ እቲ ፕላን ናይ ኣሜሪካ መወዳእታ ናታስ እንታይ ክኸውን እዚ ናይ ዩክሬን or even in the Indo-Pacific. Those are more long-range fires. That's really not what Ukraine needs. And so with an industrial base that does not have the capacity to do all of these things, we are making decisions about what is produced and what is sold. And those may not be in the interest of the United States. I mean, you understand the point? I do, Senator. I think you're right. I think, there are munitions that we will need for a pure competitor fight that we're not using in Ukraine right now. But having said that, Ukraine needs air defense capabilities.
weapons, systems and interceptors. It needs artillery munitions. And of course, our industrial base produces all of that. And we have worked to expand our capacity in our industrial base to produce anti-tank weapon systems. I appreciate the point. I don't mean to cut you off. As you heard, I have limited time. I just want to get through a couple more questions. So what does victory look like for Ukraine? How do you define victory? عوات اب يوكرين بزح يزارب نيسني ترجم يبلون عوات اب يوكرين مالتنا امريكان تاي ويكا انتي موداتنا يزكونتات زي يبلالو اسكاد نزي اسمع. You may have heard me say this earlier, Senator, but we've said from the very beginning that what we want to see is a Ukraine that's a democratic country that has that is independent and has the ability to protect its sovereign territory, to defend its sovereign territory, and to deter aggression. Does that mean Crimea is part of Ukraine? Crimea is a part of Ukraine. Well, okay, right, but in order for the war to be over, does Ukraine have to control Crimea? In terms of how things transition. So, እንታይ ዝብሎ ዘሎ እቲ ቀንዲ ዕላማ ከብቲ ወትሩ ንፈልጦ ዲሞክራሲያዊት ናፃ ዝኾነት ሃገር ንኽትከውን እያ ትበሃል ዘላ ናፃን ዲሞክራሲያዊትን ሃገር ንዝነበረት ኣፍሪስካ ነቲ ዝነበሮም ኣገባብ ኣፍሪስካ ምርጫ ከም ዘይካየድ ኣካይድካ ናፅነት ናይ ሃይማኖት ከም ዘይካየድ ዝግበር ዘሎ ንዑና ደገፉ ከለዉ እንታይ እዮም ዝብሉ ዘሎ ቀደምያ ጽቡቕ ዝነበረት ሃገር ኣፍሪሶም ዲሞክራሲ እንታይ ማለት እዩ ዲሞክራሲ ከም ሃገር ጽቡቕ ዝነበሩ ህዝቢ بعقمهم زنبرو هزبي كم هاجر أفريقيا الجنتايز بهالزلو محجي نتي كريميا زبهال قد مربعس قد مش شمنت عملنا براشا زعتوي ريفرندم غير مسراشا كوني زبله نعوكة مالسول لو مالت كادي ما أسيت مودات أنا يزوكينات كون زبل أمريكا بلان كم زي بالله إذا كانت توكينات علامة توقع كنا وحدة عمبر من كسعريو انتاي كوني يكون. Going forward, and I would not want to predict what President Zelensky will decide. I think part of the problem, with all due respect, is that this administration has not articulated what an exit strategy is. To me, this is a blank check for a war that, without any clearly defined goals, will be endless. And that is so. The skepticism among I didn't vote for the supplemental because I don't think that we've. بنتصور زي سنة ترتب غير نجيرهم تايز بالدلو بخماي كم نوت exit strategy ناتنا نتصور هيكون سلازي العلامة توجه كناوح نزي توسنا جزء صغير لنا كناوح زجبر زلوا يزقع ما بخاننا حبتن ما بخاننا جنزبني كابتنا حزبي كابتنا هاجر حبتي نفتم نأسوار زفري كامباني تات جنزب مسجاري نزجن قدام بريزنت سياس صفو غير تزاري بونير لسنا مغنيات زكنا تاي مهان جلس ونيري. This is war declared by NATO on Russia. The war declared by NATO on Russia is not only for Russia, it's for dominating the whole world. It's for hegemony. This is an agenda developed after the end of the Cold War. They came up with this fantasy about containing Russia, بزح حباب ويكا شفنفن نابلكا قال عالم زي بلو زربا بنصر زو غزي قبل 3 عامات نيتو زجمريو سدما نراشا كمي غيركا كونتين تغبرا كمي غيركا تي صلواخا عملو عالم تصفحو كمي غيركا دومينيت تغبرانا عالم زخونه يخونتنا امريكا عبللان حيلن كفتاتن زفتن دما اጨናኒقا كمي غيركا تفرسو زبل بوليسنا امريكا ስለዚህ حدش وግ يوكرين نابراشا زاوجتو كينات يلن زكنات زي كم 30 عامات اوج زنبره حجب تكبار زغبر زلو وگينا نرزلنا انا بله صبو غير غليص ونيرو زي خات حقي بزحات بوغن امريكا يكونوا بوغن ገለመለ ባል ፕሮፌሰር ጀፈሪ ሳክስ ብዙ ጊዜ ደጋግሞ ዘለው የአሜሪካውያን ኮይኖም ነዝኩነታት እዚ ዘግልሕዎ ዘለው እዩ Russia containing any power, small, big, that challenge them technologically, economically, socially, culturally, they have to contain everybody. This defunct ideology, it's a defunct ideology. I say Russia did not do its preparation to face this declared war. Even though Russia was aware about the dynamics of what was going on. NATO is defunct. NATO does not exist. NATO is under intensive. Wow. تايز بلا زلو راشا إذا كنت هتذكر كمتسع مخانة فلت نيرها جن بناتي تعزبتي بناتي رديت راشا أخول مدلاوات هاي كبرتني بلولو نزو كنت هتزي أقدم فليتا اتزدله مدلاوات هاي كبرتلون بعالم درجة كم زحجي تكينات مستجمرة بوتين زقاية زلو ما أبزو إحنا قرت عويت وزلو تبريك زبحال زعبيو زلو $1 نملاي زقبر زلو كلام ياخد قبرن هير وايز بزلو أبزو وانزقن ولا دمجيان تجمرته قلت أفزخون السجومتي تجبر كم زلام I think نفس وقف كالكاب بريزنت سياست وتزلا نبوتين أبقى البوتات حرمو خمسة لا يزرداني نفس وقف زلو نتسوز حسبه كم زيلو مس تشاينا كزرارب كله أبحبو ويمس كالوت كزرارب كله زراربو لارسيو الميديا بقلتي بريزنت سياست أنت أنا مركز رديتين كم زلهم كيف لا تخلي بوتين
እዚ ዝዛረቦ ዘሎ ግን I'm very very sure exactly at the core ልክዕ ነቲ ኩነታት እዚ ከዓ ቅድሚ ዓመትን ገለን ዝተገብረ ኮንቨርሴሽን እዩ ብኻልእ ኣዘራርባ ልክዕ ኣብቲ እዋን መሪር ኩናት ዝነበረሉ ራሻ ድማ ትሰየሉ ኣብ ዝነበረት ግዜ ዝተዘርበ ዘረባ እዩ እዚ ሕጂ እኳ ሓይሎም ስለ ዝመፁ ራሻ ኣብ ዓወት እዮም ዘለዉ እዚ ኩነታት እዚ ግን ልክዕ ኣብቲ ዝግበኦ ግዜ እዩ ተዘሪቡ EU does not exist. EU is under intensive care. Now, 30 years ago, when they decided to contain Russia, they felt that was a major threat for them. China was not considered a threat at the time. Now they know. They missed the point. They couldn't contain Russia. They will never contain Russia. Ukraine is a sacrifice. President Isaias ኣብዚ ክዛረብ ከሎ እንታይ ዝብል ዘሎ እቲ ዓብ ካልኩሌሽን ንሶም ዝገበርዎ ኣብ ዝሓለፈ 30 ዓመት ንራሻ ኩሉ ግዜ ኣብ ራዳር ናቶም ኢትዮማ ከመይ ጌርና ንቋፃራ ክብሉ ከለዉ ንቻይና ጠቕላላ ዘንጊዖማ ኢሉ ጠቕላላ ኣብቲ ካልኩሌሽን ናቶም ኣይነበረትን ቻይና ድማ ኣሽኪዓቶም ዓብያ ንራሻ ድማ ክቋፀርዋ ኣይክእሉን እዮም ይብላሉ ኣብ ቅድሚኡ ካበይ ፈሊጥዎ ዝዘረባ እዚ ክትብሉ ትኽእሉ እዮም ካበይ ፈሊጡ ሲ ንራሻ ክቋፀርዋ ኣይክእሉን እዮም ዝብል ምክንያቱ ፕሬዚደንት ናይ ኤርትራ ስለ ዝኾነ ኤርትራ ንእሽተይ ሃገር ከላ ንኤርትራ እውን ከንበርክኳ ከምዘይከኣሉ ስለ ዝፈልጥ ኩሉ ዝዛረቦ ካብ ተመክሮ ስለ ዝኾነ ኣብ ሰውራ ከለዉ ኩሉ እቲ ዝግበር ዝነበረ ዕላማ ዘለዎ ንፁር ዕላማ ዘለዎ ከም ዝዕወ ስለ ዝፈልጥ ንራሻ ኮንፊደንት ኮይኑ እዩ ዝዛረቦ ዘሎ ንራሻ ክስዕርዋ ኣይክእሉን እዮም እዩ ዝብሎ ዘሎ እዚ ኣገይን እቲ ቃላት እዚ ከም ሳክ ንክትሐጉስ ኢልካ ዘይኮነ ኣብ ድሕሪት እውን ንብለይ ንዓኻ ክሐጉስ ኢለ ኣይኮንኩን ዝብሎ ዘለኹ እዚ ራሻ ትዋግኦ ዘላ ውግእ ልክዕ ናይ ነፍሲ ወከፍ ህዝቢ ዓለም ውግእ እዩ ምክንያቱ ኣሜሪካ እትኸዶ ዝነበረትን ምዕራባዊ ዓለም ዝኸዶ ዝነበረን ንኩሎም ሃገራት እናገበትካ ድሌትካ እናገበርካ ኣብ ዘይተሓታትነት ምንባር ከብቅዕ ስለ ዘለዎ እዩ ዝብል Ukraine is a price. They have to pay. They will not pay on their own. They will provide billions and billions, even trillions, to continue this war. And now we need to have the narrative straight. ኣሜሪካ ይኹን ምዕራባውያን ሃገራት ብፍጹም ደሞምን ዋጋ ብነፍሶም ክኸፍሉ ይደልዩን እዮም ኢልዎም ብካልኦት ገይሮም እዮም ዋጋ ዝኸፍሉ ስለዚ ዩክሬን እታ መስዋዕቲ በጃ ንክትከውን ዝተሓፀየት እያ ንሳቶም ወረቐት ፕሪንት ገይሮም ክቡ ይኽእሉ እዮም ሞትን ስንክልናን ጥፍኣትን ናይቲ ሃገር ግን ኣብ ዩክሬን ይኸጋጥም ተመሳሳሊ ንቻይና ድማ ሕጂ ብፊሊፒን ብታይዋን ብካልኦት ሃገራት ገይሮም እዮም ዝፍትኑ ዘለዉ ኣሜሪካ ካልኣይ ኩናት ዓለም እውን ኣብ ውሽጢ ኤውሮጳ ተወጊኡ ስለዚ ኣሜሪካ ነፍሶም ኣብ ነፍሶም ከይመፀት ውግእ ብካልኦት መጋበርያ ገይሮም እዮም ንኤርትራ ብኢትዮጵያ ገይሮም ብካልኦት ገይሮም ክዋግዋ ፈቲኖም it's always the same game ፅቡቅ ገይሩ ስለ ዝፈልጦ ድማ እዩ ዝዛረብ ዘሎ This is not war between Russia and Ukraine. This is declared war against Russia because Russia was the major threat at the time. Now they know that they can't dominate the whole world. They have to defeat Russia so that they hegemonize everything. No one should be their equal technologically. Militarily, they have to be superior. Economically, they have to control everything, grab every resource here and there, technology under their control. That dream is no more. Now the fighting going in Ukraine, it's their battleground. That battleground is a sacrifice for them. And we need to put እዛ ዘረባ እዚኣ እዛ ቪድዮ እዚኣ ክንደይ ግዜ ምፅልኩም ኣለኹ እቲ መልእኽትናታ ብፍፁም እዩ ዘይኣርግ ኤቭሪ ደይ መዓልቲ ትሓልፍ ዘላ ኣብዚ እዋን እዚ ነቲ ንሱ ዝተዛረቦ መመሊሱ ዘጉልሕ መመሊሱ ከም ፀሓይ ቀትሪ ዝገብሮ ኢና ንርኢ ዘለና እዚ ሕጂ ዘሎ ኩነታት he really understood it and ብዝነፀረ ቋንቋ እዩ ዝዛረበ ዘሎ ዩክሬን በጃ ክትከውን እያ መሊሳ ክትደክም እያ እሳቶም ግን ኩሉ ግዜ መንገዲ ኣለዎም ብልሓት ኣለዎም ብዩክሬን ተጠፊዩ ካልእ ነገር ክፈጥሩ እዮም ንኔቶ ከም ብሓድሽ ሪብራንድ ክገብርዎ እዮም ኣብቲ ግዜ ስዊድንን ፊንላንድን ኣያተዋን ነይረን ሎሚ ፊንላንድን ስዊድንን ኢትዮም ይዕብዮም ኣለዉ ናብ ኤስያ ገፆም ክኸዱ ይደሊለው ኩሉ እዚ ዝግበር ዘሎ ነቲ ዘለዎም ፕላን ንምቐፃል ከም ዝግበር እዩ ዝዛረብ ዘሎ ናይ ሆፕ ካብ ዝተማሂርና ክንከውን እዛ ቪድዮ እዚኣ ድማ ንመምሃሪ ክትከውን ኢለ ዝገብራ ዘለኹ ፕሊስ ላይክ ግበሩ ሰፖርት ግበሩ ምሳይ ቀፅሉ ከም ወትሩ ኣብዚ ብዙሕ ኣብ እዋኑ ዝፍፀም ዘሎ ታሪክ ክንመሃር ክሕግዘና ኢለ ዝገብሮ ዘለኹ ከም ወትሩ ናትኩም ደገፍ ነዚ ቻነል ኣይተጉድሉ እናበልኩ ምዝያ ለበዋ ክገጽ ዓለምና ብአርቲፊሻል ኢንተሊጀንስ በብሎክቼን ቴክኖሎጂ ከምኡውን ብሮቦታት ትሕንበበሉ ዘላ እንታይ ዓይነት መንገዲ ወይ ጉዕዞ እንተወሰድና ዘዋፅአና ንዝብል ሕቶ ክሕግዝ ምንታል መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር የምባል ጽቡቕ ውሳነ ኣይኮነን እንታይ ዳ መጀመርያ ነቲ ቴክኖሎጂ ዝሕንበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና ብመንገዲ ስቶክ ማርኬት ከምኡውን ንበዓል ክሪፕቶ ከረንሲ ፈሊጥና ዝተውዒልና ክንጥቀመሎም ክንክእል ኣለና እዚ ዕድል እዚ ዝድገም ዕድል እውን ኣይኮነን ካልእ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብገስ ኣለና እንታይ ዓውዲ ክንፈልጥ ኣለና እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብገስ ኣለና ንዑ ዝሕግዝ ፕሮግራማት ድማ ኣለና ኣትይኹም ራእይዎ ሕጉሰኩም ድማ ይኽእል እዩ ቴንክ ዩ